ትግራዋይ ምሁር ዝበሃል ብሕልፊ በዓል ሞያ ዝበሃል ድሕረ ባይትኡ ብዘይገድስ ዕጅታ ሰዓታ ሕጂ እያ ታሪካዊ ሓላፍነት ኣለዎ ንህዝቢ ትግራይ በዚ ሰዓት እዚ ደው ኢልካ ንፍትሕን ንርትዕን ምቅላስ ሓላፍነት እዩ ናይ ግድን ክግበር ዘለዎ እዩ ኣብ ከምዚ ዝመሰለ መድረካት ምምፃእ ከዓ ክንምስገን እውን የብልናን እየ ዝበል ኣነ ንሕና ተጋሩ ይቀኒልና ስመፃኹም ገለመደ ይበሃል እዩ እሞ ይቀኒልና እውን ዘብል ኣይኮነ ናይ ግድን ክኸውን ኣለዎ እየ ዝብል መንዳይ እሞ ክገብሮ ንሕና ዘይገበርናዮስ መን ክገብሮ ስለዚ እቶም ክገብሩ ዘይከኣሉ ወይ ቁርብ ብዛሕቲ ኢሎም ዘለዉ ኣሕዋትና ንክንቀሳቀሱ ዝከኣሎም ከወፍዩ ዝከኣሎም ከድምፁ ምእንቲ ህዝቦም ኢሎም ንሓድ ከዓ ዝገርመካ ነገር ንባዕሉ እውን ይፍውሰካ እዩ ንህዝቢ ካልካ ምስ ተቃለስ ትፍወስ ደስ ይብለካ ኣብ ውሽጡካ እናሓረረ ስቕተኢልካ ግን እንታይ ትርጉም ኣለዎ እዩ ህዝቢ ትግራይ ከዓ ብጣዕሚ በሊሕ መስም ዓሊ እኳ እንታይ ሞ ክብለካ እየ ኣነ ብጣዕሚ ትንኩሕቲ ከይመስል እምበር ካብቲ ህዝቢ እቲ ምፍጣረ ብጣዕሚ ዝኮርዕ ብጣዕሚ ስብአና ዘለዎ ተኣምር ዝኮነ ህዝቢ ትግራይ